ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኬንያ ኣብ ጉዳይ ኲናት ኢትዮጵያ ትገብሮ ዘላ ጻዕሪ ዝምልከት ዝወጸ ሓበሬታ፣ ኮሜድያዊት ቲፋኒ ሓድሽ ከተዕብዮም እትደሊ ቆልዑ ከተምጽእ ምዃና ምዝራባ፣ ጀነራል ሒሜቲ ናብ ኢትዮጵያ ምእታዉ፣ ሰበ ስልጣን ሩስያን ኤርትራን ገይሮሞ ዘለዉ ርክብ፣ ኣብ ኣየርላንድ ሬሳ ሒዞም ከታልሉ ዝፈተኑ ወገናት ወጺኡ ዘሎ ዜናን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኬንያ እቲ ኣብ ኢትዮጵያ ዝቕጽል ዘሎ ቅልውላው መፍትሒ ንኽርከቦ ኣብ ዝግበር ጻዕሪ ልዝብ ብዝበለ መንገዲ ተቐራሪባ ከም እትሰርሕ ኣፍሊጣ። ሚኒስተር ጉዳያት ወጻኢ ኬንያ ራይሼል ኦማሞ ትማሊ ዓርቢ ኣብ ዝሃበቶ መግለጺ፣ ሃገራ ንጉዳይ ኢትዮጵያ ዕሽሽ ከም ዘይትብሎን ልስሉስን ልዙብን ብዝኾነ ዲፕሎማስያዊ መንገዲ እቲ ጸገም ንኸብቅዕ ብሓባር ከም እትሰርሕ ገሊጻ። እታ ሚኒስተር ኣስዒባ፣ ዋላ እኳ ግዜ ዝሓትት ጉዳይ እንተኾነ፣ ኢትዮጵያ ኣብ ስምምዕ ክትበጽሕ ዘኽእል ዓቕሚ ኣለዋ ዝብል እምነት ከም ዘለዋ ድሕሪ ምግላጽ፣ ኣብዚ ቀረባ እዋናት ናይ ፖለቲካ እሱራት ምፍትሖም ሰናይ ጅማሮ ከም ዝኾነ ጠቒሳ ኣላ። ኣብታ ሃገር ኣጋጢሙ ምስ ዘሎ ቅልውላው ተዛሚዱ፣ ኬንያ ኣብ ጉዳይ ሃገራዊ ዘተ፣ ተኹሲ ደው ኣብ ምባልን ረድኤት ንኽኣቱ መንገድታት ኣብ ምትዕርራይን ምስ ኢትዮጵያ ክትተሓባበር ከም ዝጸንሐት ተዛሪባ። ኬንያ ኣብ ምብራቕ ኣፍሪቃ ወናኒት እቲ ዝዓበየ ቁጠባን ኣብቲ ከባቢ ጽልዋ ፈጠርቲ ካብ ዝኾናን ሃገራት ሓንቲ ኮይና፣ ምስ ምዕራባውያን ተሪር ዝኾነ ዲፕሎማስያዊ ምሕዝነት ዝመስረተት ሃገር ከም ዝኾነት ይፍለጥ። ድሕሪ እቲ ኣብ ሰሜን ኢትዮጵያ ዝተወልዐ ኲናት፣ ምዕራባውያን ሃገራት ምስ ኢትዮጵያ ዝጸንሖም ምሕዝነት እንዳሓርፈፈ ኣብ ዝኸደሉ ግዜያት፣ ላዕለዎት ሰበ ስልጣን ኣሜሪካ ንኲናት ኢትዮጵያ ኣመልኪቶም ምስ ፕሬዚደንት ኬንያታን ካልኦት ሰበ ስልጣን ኬንያን ተደጋጋሚ ዘተታት ከካይዱ ተራእዮም እዮም። ኢትዮጵያ ግን ብዛዕባ ዘቤታዊ ጉዳያታ ብቐጥታ ምስ ሰበ ስልጣን መንግስቲ ኢትዮጵያ ምዝራብ እንዳተኻእለ፣ ኣሜሪካ ምስ ጎረቤት ሃገር ኬንያ ብእተካይዶ ዘተ ሕጉስቲ ከም ዘይኮነት ወሃቢ ቃል ሚኒስትሪ ጉዳያት ወጻኢ እታ ሃገር ምግላጹ ይዝከር። ህብብቲ ኮሜድያዊት ቲፋኒ ሓድሽ እተዕብዮም ቆልዑ ከተምጽእ መደብ ከም ዘለዋ ተዛሪባ። ቲፋኒ ሓድሽ ምስ ሓንቲ ዴይሊ ፖፕ እትበሃል ወገን ጌራቶ ኣብ ዘላ ቃለ መሕተት፣ ኣነ ሕጂ ኣፍሪቃ ከይደ እየ ጸኒሐ፣ ኣብ ኤርትራ እየ ጸኒሐ፣ ኣብኡ ኸኣ ሰባት ደቆም ክህቡኒ እዮም ዝፍትኑ ነይሮም። ኣነ ግና ሓንሳብ ጽንሑ፣ ጉዳይ ወረቓቕቲ ክውዳእ ኣለኒ፣ ስቕ ኢለ ቆልዑ ክወስድ ኣይክእልን እየ ኢለዮም ኢላ ብምዝራብ፣ ቲፋኒ ሓድሽ እተዕብዮም ቆልዑ ከተምጽእ መደብ ከም ዘለዋ እያ ተዛሪባ ዘላ። ንሳ ቀጺላ፣ እዚ እተዕብዮም ቆልዑ ናይ ምምጻእ መደባ ሕጂ ዘይኮነ፣ ምናልባት ካብ መወዳእታ እዚ ዓመት ወይ ድማ መጀመርታ ናይ ዝመጽእ ዓመት ክትተግብሮ መደብ ከም ዘለዋ እውን ተዛሪባ ኣላ። ንባዕላ ኣብ ሓደ ፎስተር ኬር ተባሂሉ ዝፍለጥ መደብ ከም ዝዓበየት ዝግለጽ ቲፋኒ ሓድሽ፣ ብዛዕባ ወላዲ ምዃን ኮርሳት ክትወስድ ከም ዝጸንሐት፣ ወዲኣቶ ኸኣ እተዕብዮ ቆልዓ ከተምጽእ ክትጅምር ምዃና እያ ተዛሪባ ዘላ። ኣብ ዝሓለፈ ቀረባ እዋናት ቲፋኒ ሓድሽ ናብ ኤርትራ ምብጻሕ ኣካይዳ ዝነበረት ኮይና፣ ኣብቲ ዝገበረቶ ምብጻሕ ኸኣ ኣብ መበቆል ዓዲ ኣቦኣ ዝኾነ ኣብ ንኡስ ዞባ ዓዲ ዃላ እትርከብ ገዛ ኸረን ኣብ እትበሃል ዓዲ ጤሳ መሬት ተዋሂባ ነይራ። ውርይቲ ተዋሳኢት ቲፋኒ ሓድሽ ኣብ ዝሓለፈ ቀረባ መዓልታት ዕጸ ፋርስ ወሲዳ ኣብ መኪና ብምጽናሓ ኣብ ትሕቲ ቀይዲ ኣትያ እውን ነይራ እያ። ካልእ ምስ ኤርትራ ብዝተሓሓዝ ድማ፣ ኣምባሳደር ሩስያ ኣብ ኤርትራ ኢጎር ንሞዝጎ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ተራኺቡ ከም ዝዘተየ ተገሊጹ። ብዕለት 21 ጥሪ 2022 ኣብቲ ኣብ ኣስመራ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ዝገበሮ ርክብ፣ ኣብ ክልተኣዊ ዝምድና ከምኡ ድማ ብዛዕባ ኣብ መንጎ ሩስያን ኤርትራን ክህሉ ዝኽእል ምትሕብባርን ኣብ ዓለም ለኻዊ መድረኻት ንሓድሕድካ ምድግጋፍን ኣመልኪቶም ከም ዝዘተዩ ክግለጽ እንከሎ፣ ካልእ ክልተኣዊ ምሕዝነቶም ኣመልኪቶም እውን ከም ዝዘተዩ ተገሊጹ። ብጀካ እዚ ድማ፣ እቲ ናይ ሩስያ ኣምባሳደር መሪሕነት ሩስያ ብዛዕባ ዘለዎም ካልኣይ ርክብ ኣፍሪቃን ሩስያን ኣብ ከተማ ሳን ፒተርስበርግ ናይ ምእንጋድ መደብ ኣመልኪቱ ንሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ከም ዝሓበሮ ተገሊጹ ኣሎ። ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል መሓመድ ሓምዳን ዶግሎ ናብ ኢትዮጵያ ምብጻሕ ከካይድ ኣትዩ ከም ዘሎ ተሓቢሩ። ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ዝኾነ ብሕሜቲ ዝብል ሽም ብብዝሒ ዝፍለጥ ጀነራል መሓመድ ሓምዳን ዶግሎ ናብ ኢትዮጵያ ሎም ቀዳም ምብጻሕ ከካይድ ምዃኑ ኣቐዲሙ ተገሊጹ ዝነበረ ኮይኑ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዘርጊሕዎ ኣብ ዘሎ ሓበሬታ ድማ፣ እቲ ሱዳናዊ በዓል ስልጣን ኣዲስ ኣበባ በጺሑ ከም ዘሎ ድሕሪ ምግላጽ፣ ኣብይ ኣሕመድ ንምምጻእ ናይቲ ጀነራል ከም ዘሐጎሶ እዩ ገሊጹ ዘሎ። ኣብይ ኣብ መግለጺኡ ብተወሳኺ፣ ነቲ ኣብ መንጎ ሱዳንን ኢትዮጵያን ዘሎ ታሪኻዊ ምሕዝነት ዘለዎ ምስጋና ኣቕሪቡ። ኣብዚ እዋን ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ዘሎ ጀነራል ሕሜቲ፣ ላዕለዋይ መራሒ እቶም ብኣባላት ቅልጡፍ ሓይሊ ሓገዝ ተባሂሎም ዝፍለጡ ኣሃዱታት ሰራዊት ኮይኑ፣ ቅድሚ ሕጂ ኣብ ዳርፎር መራሒ ጃንጃዊድ ተባሂሎም ዝፍለጡ ዝነበሩ ዕጡቓት ሓይልታት እዩ ነይሩ። ኣብዚ ናይ ሎሚ ምብጻሕ ኸኣ ጀነራል ሕሜቲ ኣብ መዕርፎ ነፈርቲ ኣዲስ ኣበባ ኣብ ዝበጽሓሉ፣ ብሚኒስተር ምክልኻል ኢትዮጵያ ኣብርሃም በላይ ስነ ስርዓት ምቕባል ከም ዝተገብረሉ ተገሊጹ ኣሎ። ከም ዝፍለጥ፣ ኣብ መንጎ ሱዳንን ኢትዮጵያን ክሳብ ሕጂ ዘይተፈትሐ ብወገን ኣልፋሸቃ ዝጀመረ ናይ ዶብ ዘይምስምማዕ ዘሎ ኮይኑ፣ ሰራዊት ሱዳን ከኣ ኣብቲ ከባቢ ዝነበሩ ምልሻታት ኢትዮጵያ ብምእላይ ነቲ ከባቢ ድሕሪ 25 ዓመታት ደጊሞም ከም ዝተቆጻጸርዎ ተገሊጹ ነይሩ። እዚ ከምዚ ኢሉ እንከሎ ድማ ኣብ ዝሓለፈ ቀረባ እዋን ካብ ቤት ማእሰርቲ ዝተፈትሑ ላዕለዎት ፖለቲከኛታት ኦሮሞ ዝኾኑ በቀለ ገርባን ጀዋር መሓመድን ዝርከቦም ፖለቲከኛታት ኦሮሞ ፌደራሊስት ኮንግረስ ተባሂሉ ዝጽዋዕ ሰልፎም ስነ ስርዓት ምቕባል ከም ዝገበረሎም ተገሊጹ። ኣብቲ ኣብ ኣዲስ ኣበባ ዝርከብ ማእከላይ ቤት ጽሕፈት ናይቲ ሰልፊ ተገይሩ ዘሎ ግብጃ ከኣ እቲ ሰልፊ መንግስቲ ኢትዮጵያ ተሪፎም ዘለዉ ኣባላቱ ካብ ቤት ማእሰርቲ ክፈትሕ ጻውዒት ኣቕሪቡ ኣሎ። ከም ዝፍለጥ ጀዋር መሓመድን በቀለ ገርባን ዝርከብዎም ብሽበራን ካልእ ጉዳያትን ብዝተሓዝ ኣብ ትሕቲ ቀይዲ ዝጸንሑ ገለ ፖለቲከኛታት ዝተፈትሑ ኮይኖም፣ ኣብ ትሕቲ ቀይዲ ኣብ ዝጸንሕሉ ግዜ ከኣ ብጀካ ሽበራ ክስታት ወተሃደራዊ ብረት ናይ ምቁጽጻርን ምምሕዳርን ኣዋጅ ጥሒስኩም ዝብል ክሲ እዩ ቀሪቡሎም ነይሩ። ኣብ ኣየርላንድ ክልተ ሰባት ንናይ ሓደ ዝሞተ ሰብ ናይ ክፍሊት ጥሮታ ንምርካብ ነቲ ዓስከሬን ናብ ቤት ፖስታ ከም ዝወሰዶ ዝገልጽ ሓበሬታ ድሕሪ ምውጽኡ ፖሊስ መርመራ ከም ዝጀመረ ኣፍሊጡ። ብመሰረት ጸብጻብ ኣይሪሽ ታይምስ እትበሃል ማዕከን፣ ክልተ ሰባት እቲ ምዉት ብህይወት ከም ዘሎ ብምምሳል ነቲ ዓስከሬኑ ኣብ ካርሎ ካውንቲ ናብ ዝርከብ ቤት ፖስታ እዮም ወሲዶሞ። ሰራሕተኛታት እቲ ቤት ፖስታ ግና ብዛዕባ እቲ ኩነታት ሕቶ ምስ ኣብዝሑሎም ነቲ ዓስከሬን ሓዲጎሞ እዮም ሃዲሞም። ፖሊስ ኣየርላንድ ብዛዕባ ኣማውታ እቲ ብዕድመ ደፊኡ ዝነበረ ሰብ ይምርምር ምህላዉ እውን ተገሊጹ ኣሎ። ኣፈኛ ፖሊስ ዝርዝር ሓበሬታ ንምሃብ ፍቓደኛ እኳ እንተዘይኮነ፣ ዓርቢ ኣብ ሰዓታት ቅድሚ ቀትሪ ኣብቲ ቤት ፖስታ ብዛዕባ ዝተፈጥረ ኩነታት ሓጺር መግለጺ ኣውጺኡ ኣሎ። ኣብቲ መግለጺኡ ካብ ቤት ጽሕፈት ቴክኒክ ፖሊስ ኣየርላንድን ካብ ቤት ጽሕፈት ፓቶሎጂ እታ ግዝኣትን ሓገዝ ሓቲቱ ምህላዉ እዩ ሓቢሩ። ውጽኢት እቲ መርመራ እንታይ ክንገብር ከም ዘለና ከርእየና እዩ እውን ኢሉ። እቶም ነቲ ዓስከሬን ደሓን ከም ዘሎ ብምምሳል ናብቲ ቤት ፖስታ ዝኸዱ ሰባት ብሰራሕተኛ እቲ ትካል ሕቶ ምስ በዝሖም ደርብዮሞ እዮም ሃዲሞም። ሰራሕተኛታት እቲ ቤት ፖስታ ነቲ ዝወደቐ ሰብ ቅርብ ኢሎም ምስ ረኣይዎ ብዕድመ ናይ ዝደፍአ ሰብ ዓስከሬን ምዃኑ ተረዲኦም። እቲ ዓስከሬን ናብቲ ቤት ፖስታ ቅድሚ ምምጽኡ ሓደ ሰብ ናብቲ ትካል ደዊሉ ኣብ ክንዲ ሓደ ብዕድመ ዝደፍአ ሰብ ጥሮታ ክወስድ ከም ዝደሊ ነጊሩ ምንባሩ ማዕከን ዜና RTE ጸብጺቡ ኣሎ። እዚ ይኹን እምበር እቲ በዓል ጥሮታ ብኣካል እንተዘይቀሪቡ እቲ ገንዘብ ክወሃቦ ከም ዘይክእል እዩ ተነጊርዎ። ሽዑ ድሕሪ ሒደት ሰዓታት እዮም እዞም ክልተ ሰባት ንሓደ 60 ዓመት ዝዕድሚኡ ኣብቲ ቤት ፖስታ ዝወደቐ ሰብ ሒዞም መጺኦም። እቲ ሰብኣይ ናብቲ ቤት ፖስታ ቅድሚ ምምጽኡ መይቱ እንተነይሩ ንምርግጋጽ መርመራ ይካየድ ምህላዉ ማዕከን ዜና RTE ሓቢሩ ኣሎ። ኣብ ሰሜናዊ ምዕራብ የመን ማእከል መዋፈሪ ዕጡቓት ሑቲ ኣብ ዝኾነት ከተማ ሳዕዳ ትማሊ ዓርቢ ኣብ ሓደ ቤት ማእሰርቲ ብዝተፈጸመ ናይ ኣየር መጥቃዕቲ ልዕሊ 70 ሰባት ዝተቐትሉ ኮይኖም፣ ነዚ ኸኣ ውድብ ሕቡራት ሃገራት ኮኒንዎ ኣሎ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ኣብ ዝሃቦ መግለጺ፣ እቲ እናተጋደደ ዝቐጽል ዘሎ ኲናት ደው ክብል ኣለዎ ኢሉ። እቲ ኣንጻር ዕጡቓት ሑቲ ዝቃለስ ዘሎ ብስዑዲ ዓረብ ዝምራሕ ናይ ሓባር ሰራዊት ሎሚ ቀዳም ኣብ ዘውጽኦ መግለጺ፣ ነቲ ናይ ኣየር መጥቃዕቲ ኣይፈጸምክዎን እዩ ኢሉ። እቲ ናይ ሓባር ሰራዊት ኣብ መግለጺኡ፣ እቲ መጥቃዕቲ ኣየር ዝተፈጸመሉ ቦታ ካብ ናይ ኣየር መጥቃዕቲ ናጻ ክኾኑ ኣለዎም ተባሂሎም ምስ ውድብ ሕቡራት ሃገራት ስምምዕ ካብ ዝተበጽሓሎም ከባቢታት ሓደ ከም ዘይኮነ ብምጥቃስ፣ ብቀይሕ መስቀል ሪፖርት ከም ዘይተገብረሉ ኣፍሊጡ። ክልቲኦም ተጻባእቲ ሓይልታት ንዝሓለፉ 7 ዓመታት ክዋግኡ ጸኒሖም ኣለዉ። ከም ሳዕቤኑ ከኣ ኣስታት 10,000 ህጻናት ሓዊሱ ብዓሰርተታት ኣሽሓት ዝቑጸሩ ሰላማውያን ሰባት ተቐቲሎምን ጉዱኣት ኣካልን ኮይኖም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።